سلام مرحبا نايلوم تمرتنا دما بزعبا future continuous tense يخون future continuous tense. The future continuous tense is used to describe actions that will be happening at a specific time in the future. It expresses the idea that someone will be in the middle of doing something at a certain moment. Examples or أبنتات أنا እንዳትጸበኹ كله እንዳትጸበኹ كله دحان ولا دونكي أنا ونساعات كل تساعات كتصبيك خيله سلازي أو እንዳትጸበኹ كله خيله I'll be waiting الساتم እንዳበጽሑታ كلوتا ياتم They will be arriving. إسا እንዳደወለት ክትህሉያ She will be calling. እሱ እንዳሰርሐ ክህሉዩ He will be working. ንሕና እንዳጀመርና ክንህሉ ኢና We will be starting. እስኻ እንዳተጻወትካ ክትህሉ ኢኻ You will be playing. እንዳዘነበ ክህሉዩ It will be raining. እሳቶም እንዳሳዕስዑታ ክህልውታ እያቶም They will be dancing. ኣነ እንዳከሸንኩ ክህሉየ I will be cooking. نحنا እንዳተራኸብና ክንህሉ ኢና We will be meeting. እስኻ መኪና እንዳዘወርካ ክትህሉ ኢኻ You will be driving. እሳ እንዳጽንዐት ክትህሉ እያ She will be studying. እሱ እንዳጎየ ክህሉ እዩ He will be running. He will be running. እሱ እንዳተቀየረ ክህሉ እዩ It will be changing. ኣነ እንዳተጓዓዝኩ ክህሉ እየ I will be traveling. እሳቶም እንዳቀብኡታ ክህልውታ እያቶም ወይ ድማ እንዳለመጹታ እንዳቀብኡታ Remember እሳቶም ይብል ስለ ዘለኹ እንዳቀብኡ ኣይብለኒ እሶም ተይለ እንዳቀብኡ ዝብል ክህልው ንኣብነት እሶም ተይለ እንዳቀብኡ ክህልው እዮም እየ ዝብል ኣብዚ ግን ኣይንረስዕ ኩሉ ግዜ ከዘኻኽረኩም ክፍትን እየ እሳቶም እንዳቀብኡታ ክህልውታ እያቶም They will be painting. ንሕና እንዳርአና ክንህሉ ኢና We will be watching. እስኻ እንዳሸመትካ ክትህሉ ኢኻ You will be shopping. እሳ እንዳደረፈት ክትህሉ እያ She will be singing. እሱ እንዳመሃረ ክህሉ እዩ He will be teaching. እስኻ እንዳተመሃርካ ክትህሉ ኢኻ You will be learning. ስኻትኩም ደይላኸ በሓንሳብ ስከን ስራሕያ ስኻትኩም ምክንያቱ ዩ ክብል ከለኹ ስኻትኩም ናይ ብዙሓት ድማ ስኻትኩም እንዳ ተመሃርካትኩም ስኻትኩም እንዳ ተመሃርካትኩም ክትህልውታ ኢኻትኩም ክትህልውታ ገብረላ ክትህልውታ ኢኻትኩም ኢኹም ዘይኮነ ኢኻትኩም እስኹም ኢለ ነይረ ተዝኾን ንዓቢ ሰብኣይ ግን እንታይ ምበልኮ ነይረ እስኹም እንዳተመሃርኩም ክትህሉ ኢኹም ምበልኮም ነይረ ንሕና ግን ብዙሓት ኢና ንዛረብ ዘለና እንዳተመሃርካትኩም ክትህልውታ ኢኻትኩም You will be learning. You will be learning. ኣነ እንዳገሽኩ ክህሉ እየ I will be visiting.
እሳቶም እንዳሃነጹታ ክህልውታ እያቶም they will be building ንሕና እንዳጌሽና ክንህሉ ኢና we will be traveling እሳ እንዳመደረት ክትህሉ እያ she will be presenting እሱ እንዳኣዕረየ ክህሉ እዩ he will be fixing እሱ እንዳሰሰነ ክህሉ እዩ it will be growing እሳቶም እንዳ አጽንዑታ ክገብረላለን ንብዚያ እሳቶም እንዳ አጽንዑታ ክህልውታ እያቶም እሳቶም ይብል ስለዘለኹ እሶም ተዝብልከ እሶም እንዳጽንዑ ክህሉ እዮም መበልኩን የለ እሳቶም ይብል ስለዘለኹ ግን እሳቶም እንዳጽንዑታ ክህልውታ እያቶም they will be studying አኔ እንዳቀባአኩ ክህሉ I will be painting ንሕና እንዳጸንበልና ክንህሉ ኢና we will be celebrating እስኻ እንዳጽሓፍካ ክትህሉ ኢኻ you will be writing እሳ እንዳጎየት ክትህሉ እያ she will be jogging እሱ እንዳኸሸነ ክህሉ እዩ he will be cooking snow እንዳወረደ ክህሉ እዩ it will be snowing እሳቶም እንዳተወዳደሩታ ክህልውታ እያቶም they will be competing አኔ እንዳሐንበስኩ ክህሉ እየ I will be swimming ንሕና እንዳ አዳመጽና ክንህሉ ኢና we will be listening እስኻ እንዳኾስኮስካ ክትህሉ ኢኻ እስኻትክን ድማ ክብለ እስኻትኩም ኢለ ነይራ ዓንቶይ እስኻትክን ኢለ ድማ ክመርፀ እስኻትክን እንዳ ኮስኮስካትክን ሓቀይ እንዳኾስኮስካትክን ክትህልዋታ ኢኻትክን ክትህልዋታ ኢኻትክን ኢኻትክን ከምዚ ንገብር ኣውዳት ነይሮም ተዝኾኑ ድማ እስኻትኩም እንዳኾስኮስካትኩም ክትህልውታ ኢኻትኩም መበልና ነይርና እንዳ ኮስኮስ ዘራይዋ ኮስኮስካትክን ክትህልዋታ ኢኻትክን you will be gardening እሳ እንዳሰኣለት ክትህሉ እያ she will be drawing እሱ ፕሮግራሚን እንዳሰርሐ ክህሉ እዩ he will be programming አኔ እንዳዳሕሰስኩ ክህሉ እየ I will be exploring እስኻ እንዳነደፍካ ክትህሉ ኢኻ you will be designing እሳ ቃለ መሓትት እንዳ አካየደት ክትህሉ እያ she will be interviewing እሱ እንዳ መሃረ ክህሉ እዩ he will be lecturing ንሕና እንዳ ተራዳዳእና እንዳ ተደረርና ክንህሉ ኢና we will be dining ንሳቶም እንዳጀለቡታ ክህልውታ እያቶም ንሳቶም ዘይኮነ ብጣዕሚ የጸላኒ እሳቶም ዳሕራይ ገልጸልኩም የፍልልየን ነን እሳቶም እንዳጀለቡታ ክህልውታ እያቶም ምጅላብ ማለት ድማ ሴይሊን ማለት እዩ ምጅላብ ስለዚ ኣብዚ እንታይ ትኸውን እሳቶም እንዳጀለቡታ ክህልውታ እያቶም they will be sailing እሳ እንዳንጸባረቐት ክትህሉ እያ it will be shining አኔ ብእግሪ ኣብዚኣ ገረስ ያላ እንታይ ኣኽብል ጸኒሐ ኣነ ብእግሪ እንዳተዛወርኩ ክህሉ እየ I will be hiking እስኻ ልምምድ እንዳገበርካ ክትህሉ ኢኻ you will be practicing
እሳ እንዳረከመት ክትብልያ ረኪያሞ ምርካም ማለት እዚ ድማ ምርካም ይባል ኒቲን ምርካም ስለዚህ እሳ እንዳረከመት ክትብሉ እያ she will be knitting እሱ ፊልም እንዳልዓለ ክህሉ እዩ እሱ ፊልም እንዳልዓለ ክህሉ እዩ he will be filming نحنا እንዳሰለምና ክንህሉ ኢና እንዳሰለምና እንዳሸለምና ክንህሉ ኢና we will be decorating እሳቶም ምርምር እንዳካሄዱታ ክህሉታ እያቶም remember ሶም ቴልና ሶም ምርምር እንዳካሄዱ ክህሉ እዮም እሳቶም ቴልና ግን እሳቶም ምርምር እንዳካሄዱታ ክህሉታ እያቶም they will be researching እሱ እንዳዝሓለ ክህሉ እዩ it will be calling ኣነ እንዳንበብኩ ክህሉ እየ I will be reading እስኻ computer coding እንዳገበርካ ክትህሉ ኢኻ you will be coding እሳ ዮጋ እንዳመሃረት ክትህሉ እያ she will be teaching yoga እሱ ሓወልቲ እንዳቀረጸ ክህሉ እዩ he will be sculpting ንሕና እንዳተሓባበርና ክንህሉ ኢና we will be collaborating እሳተን ነገራት እንዳጸጸያታ ክህልዋታ እያተን analyzing ማለት ብትግርኛ ምጽጻይ ማለት እዩ ምጽጻይ ድማ ኣብ ዝኾነቱ ከለና ጸጸያ እሳተን ነገራት ጸጸያ ዘይኮነ ጸጸያታ ማንያቱ እሰንቴልና እሰን ነገራት ጸጸያ ክህልዋ ኤን መበልና ነርና እሳተን ስለዝበልና ግን ነገራት ጸጸያታ ክህልዋታ ያተን they will be analyzing ቪዲዮና ዝወዲና ለና ብስተረፈ ሰሰናዩ ተጥዕሙን አሃትኩም ሽኮሪኖታት ወላ ሽኮሪናታት see you on my next video